በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስን ዘለዓለማውን ዝኾንካ ኣብ ወልድ መንፈስ ቅዱስ ሽምካ ካብ ምድሪ ክሳብ ኣርያም ሎምን ጽባሕን ዘለዓለምን ዝኸበረን ዝተመስገነን ይኹን። ከምኡውን ናይ ኣዴና ቅድስተ ቅዱሳን ንጽህተ ንጹሓን ድንግል ማርያም ወላዲተ ኣምላክ ጸሎታን ኣማላድነታን ምስ ኩላትና ይኹን። ኩሎም ቅዱሳን ሕሩያን እግዚኣብሔር በብመዓርጎም ብጸሎቶም ብኣማላድነቶም ደጊፎም ናብቲ ናይ ንስሓ ህይወት ከምኡ ድማ ኣብቲ ናይ ቅድስቲ ቤተክርስትያንና እምነት ንኽንጸንዕ ብጸሎቶምን ብኣማላድነቶምን ኣይፈለዩና። ኣብ ዝተፈላለዩ ኩርናዓት ዓለም ኮይንኩም ነዚ ተዋህዶ ዘበኣማን ዝብል መንፈሳዊ ቻነል ትከታተሉ ዘለኹም ሰላም እግዚኣብሔር፣ ፍቅሪ እግዚኣብሔር፣ ሓድነት እግዚኣብሔር ምስ ኩላትና ይኹን። ሕራይ ከም እግዚኣብሔር ቅዱስ ፍቓድ ሎሚ መዓልቲ እንመሃሮ ተዘከር ማሕበረከ ዘኣቅደምከ ፈጢረ፣ ኣቐዲምካ ዝፈጠርካያ ማሕበርካ ዘክር ዝብል እዩ። ስለዚ ነዚ ትምህርቲ ንምምሃር ንምስትምሃር ፍቃደ ስላሴ ስለ ዘድሊ ኣብ ወልድ መንፈስ ቅዱስ ብዓይኒ ምሕረቶም ሪኦም ኣብታ ሓንሳእን ሓዋሩን ንቅዱሳን ዝተዋህበት እምነት ንኸጽንዐና ናይ ስላሴ ቅዱስ ፍቃድ ይኹን። ኣቐዲምካ ዝፈጠርካያ ማሕበርካ ዘክር ዝብል ኣብ መዝሙር 74 ቁጽሪ 2 ንረኽቦ ሓይለ ቃል እዩ። ነዚ ቃል እዚ ተዛራቢኡ ከም ልበይ ዝተባህለ ወይ ከዓ ልበ ኣምላኽ ኢልና ንጽውዖ እግዚኣብሔር ብኡ ሓዲሩ ብዙሕ ነገር ዘስተምሃረና ዘማር ዳዊት እዩ። ዘማር ዳዊት ነገዱ ካብ ነገደ ይሁዳ ኮይኑ ወዲ ያዕቆብ ወዲ ይስሐቅ ወዲ ኣብርሃም እዩ። ኣቦኡ እሰይ ይበሃል። ካብ 1011 ዓመተ ዓለም ክሳብ 971 ዓመተ ዓለም ዝነበረ እዩ። ስለዚ ዘማር ዳዊት በቲ ዝተዋህቦ ሃብቲ ጸጋ ብሃብተ በገና ድውያን ዝፍውስ ዝነበረ፣ ንእስራኤል ድማ ብመንግስትነት ን40 ዓመት ዝኣክል ብንግስና ዝመርሐ ዘማር ዳዊት እዩ። ዘማር ዳዊት ኣብ ሓድሽ ኪዳን ዘይጠቐሶ ጥቕሲ የለን። ማለት ንሓድሽ ኪዳን ዝኾኑ ነገራት ኩሉ ኣምላኽና መድሓኒና ኢየሱስ ክርስቶስ ከም ዝውለድ፣ ስለ ጥምቀቱ፣ ስለ ልደቱ፣ ስለ ትንሳኤኡ፣ ስለ ዕርገቱ፣ ስለ ዳግም ምጽኣቱ ዘማር ዳዊት ኩሉ ነገር ዘይጠቐሶ ነገር የለን። ከም ኢሳይያስ ደረቅ ሓድስ ኢልና እንኳ እንተዘይጸዋዕናዮ፣ ኣብ ሓድሽ ኪዳን ዝፍጸሙ ነገራት ኩላቶም ተንቢሂልና ተንቢልና ዝኸደ ዓብዪ ዘማር እዩ። ስለዚ ዘማር ዳዊት ስለ ኣቐዲማ ዝነበረት ማሕበር ክዛረብ ከሎ፣ ተዘከር ማሕበረከ ዘኣቅደምከ ፈጢረ፣ ኣቐዲምካ ዝፈጠርካያ ማሕበርካ ዘክር ብማለት ይዝምረልና። ስለዚ ተዘከር ማሕበረከ፣ ማሕበርካ ዘክር። ማሕበር ማለት እንታይ ማለት እዩ እንድሕር ኢልና፣ ማሕበር ማለት ሓብረ፣ ሓበረ ካብ ዝብል ናይ ግእዝ ቃል ዝተረኸበ ኮይኑ፣ እዚ ማሕበር እዚ ዝጅመር ካብቶም ግሩማን መላእኽቲ እዩ። ምኽንያቱ ኣቐዲሙ ከምቲ ኣብ ማቴዎስ ወንጌል ምዕራፍ 25 ቁጽሪ 31 ዘሎ ጀሚርና ከነንብቦ ከለና፣ ዓለም ከይተፈጠረ ዘዳለኹልኩም መንግስተ ሰማያት እዩ ዝብለና። ስለዚ መንግስተ ሰማያት ዓለም ከይተፈጠረ ዝተዳለወት እያ። ስለዚ ኣብታ መንግስተ ሰማያት ዘገልግሉ ካህናት ኣለዉ። ነታ መንግስተ ሰማያት ዝዓጥኑ 24 ካህናት ሰማያን ከምኡ ድማ ኣርባዕቱ ኪሩቤልን ዘለውዋ እያ። ስለዚ ካብኣ ጀሚሩ እዩ። እቶም 24 ካህናት ሰማይ ኣለዉ። ከምኡ ድማ ሱራፌል፣ ኪሩቤል፣ ገጸ ሰብ፣ ገጸ ንስር፣ ገጸ ኣንበሳ ወገጸ ላህም፣ ብኣርባዕተ መኣዝን ዘለዎ ኣርባዕቱ እንስሳ ኣብ ራእይ ዮሃንስ ምዕራፍ 4 ቁጽሪ 4 ክሳብ 8 ከም ንረኽቦ 24 ካህናተ ሰማይ ከም ዘለዉ፣ ኣብኡ ድማ ኣርባዕቱ እንስሳ ከም ዘለዉ ብሰፊሑ ተነጊርና ንረኽቦ ኢና። ስለዚ ካብዚኣቶም እውን 10 ከተማታት ኣለዋ ኣብ ሰማያት፣ ሸውዓተ ሰማያት ኣለዋ። ኣብ ሸውዓተ ሰማያት ኣህጉር ማለት እየን። ኣብተን ሸውዓተ ኣህጉረ ናይ ሰማያት ሰለስተ ኣህጉረ መላእኽቲ ኣለዋ፣ ራማ፣ ኤረር፣ ኢዮር። ኣብዚአን ድማ 10 ከተማታት ኣለዋ። ንምሳሌ ዝኣክል ኣብታ ዝለዓለት ናይ መላእኽቲ ከተማ ኪሩቤል ኣለዉ። ኪሩቤል ማለት ኣብ ስእለ ስላሴ ከም ንሪኦ ብሸነኽ የማን ናይ ስላሴ ኣብ ላዕሊ ገጸ ሰብ፣ ገጸ ሰብ ድማ ብማቴዎስ ይምሰል። ስለ ሰባት ዝልምን እዩ። ብሸነኽ ጸጋም ድማ ንስሪ ኣሎ። ዘንስሪ ዮሃንስ ዝበሎ ኣባ ጊዮርጊስ ዘጋስጫ ኣብ ሰዓታት ብንስሪ ዝተመሰለ ዮሃንስ፣ እሱ ድማ ስለ ኣዕዋፍ ዝልምን እዩ። ከምኡ ድማ ትሕት ኢልና ብሸነኽ የማን ኣብ ታሕታይ ገጸ ኣንበሳ ኣሎ። ብማርቆስ ይምሰል። ማርቆስ ኣብ በረኻታት ናይ ግብጺ ከስተምህር ከሎ፣ እቶም ጣኦታት ናይ ላሕሚ ዝነበሩ፣ ከምቲ ላሕሚ ድምጺ ኣንበሳ ሰሚዓ ትስንብድ፣ ትድንግጽ፣ ከምኡ ድማ ናይ ማርቆስ ድምጺ ዝሰምዑ ጣኦታት ይተሰባበሩ ከም ዝነበሩ፣ ከምኡ ድማ ብሸነኽ ጸጋም ኣብ ታሕቲ ዘሎ ገጸ ላሕሚ እዩ። ገጸ ላሕሚ ድማ ብሉቃስ ይምሰል። ስለዚ በዚኦም ብምምሳል ቅድስቲ ቤተክርስትያንና እቲ ዝለዓለ ከተማ ዘሎ ኪሩቤል እዩ። ትሒቱ ዘሎ ሱራፌል እዩ። ትሒቱ ዘሎ ኣጋእዝቲ ኣለዉ። ብሓጺሩ ነገር ንምሕጻር፣ ኣጋእዝቲ፣ ሓይላት፣ ኣርባብ፣ መኳንንቲ፣ መናብርቲ፣ ስልጣናት ዝበሃሉ 10 ከተማታት ኣለዋ። ኣብተን 10 ከተማታት ድማ 10 ነገደ መላእክቲ ኣለዉ። ስለዚ ናይዚኦም ማሕበር ዘክር እዩ። ካብዚኦም ማሕበር፣ ማሕበረ መላእክቲ፣ ሓደ ብትዕቢቱ ወይ ከዓ ኣምላኽነት ብምድላይ፣ ኣነ ነዚኦም ፍጡራን ፈጣሪኦም እየ ብማለት ናይ ትዕቢት ቃል ብምዝራብ ሳጥናኤል ከም ዝወደቐ ቅዱሳት መጻሕፍቲ በዓል ኤጲፋንዮስ ኣብ ኣክሲማሮስ መጽሓፎም ይነግሩና። ነዛ ማሕበር እዚኣ ዘክር። ምኽንያቱ ነታ ማሕበር እቲኣ ዝርብሽ ዝነበረ ሳጥናኤል ወዲቑ እዩ። ኩሉ ሻዕ ንቤተ ክርስቲያን መርዚ ዝኾነ ክሕደት ዘመሓላልፉ ሰባት ናይ ቤተ ክርስቲያን ተዘይኮይኖም ቤተ ክርስቲያን ትንጽሎም እያ። ስለዚ ኩሉ ሻዕ ብትሕትና ብፍቕሪ እግዚኣብሔር ንሓድነት ቤተ ክርስቲያን ክንጽዕር ከም ዝግብኣና እዩ ዘማር ዳዊት "ተዘከር ማኅበረከ ዘአቅደምከ ፈጢረ" ብማለት ዝዝምረልና። እዚ ጥራሕ እውን ኣይኮነን። ኣብ ብሉይ ኪዳን ኣብ ኦሪት ዘጸኣት ምዕራፍ 35 ቁጽሪ 1 ጀሚርና እንድሕር ርኢናዮ እንታይ ንረክብ ኢና? ህዝበ እስራኤል ብሕብረት ማሕበር ይበሃሉ ከም ዝነበሩ ብዙሓት መጻሕፍቲ ይነግሩና። ስለዚ ህዝበ እስራኤል ብሕብረት ማሕበር እግዚኣብሔር ወይ ድማ ህዝበ እግዚኣብሔር ተባሂሎም ይጽውዑ ነይሮም እዮም። ስለዚ እቶም ብቅድስና ብንጽህና ንእግዚኣብሔር ዘገልግሉ ዝነበሩ ብዙሓት ኣቦታትና ኣብ 10 ነገራት ተኸፊሎም ኢና ንረኽቦም። ብፍላይ እቶም ናይ ካህናት፣ ንሶም ድማ እንታይ እዩ እቲ ዝለዓለ፣ ከምቲ ኪሩቤል ኢልና ኣብ ላዕሊ ዝጠቐስናዮ፣ ድሕሪኡ ሱራፌል፣ ድሕሪኡ ኣጋእዝት፣ ድሕሪኡ ሓይላት፣ ድሕሪኡ መናብርት፣ ድሕሪኡ እንዳበልና ስልጣናት እንዳበልና ከም ንጠቕሶም ኣብ ሰማያት፣ ኣብ ምድሪ ድማ እቲ ዝለዓለ ስልጣን ዝነበሮ ኣብ ኦሪት ሊቀ ነቢያት ሙሴ እዩ። ቀጺሉ ኣሮን እዩ። ቀጺሉ ካህናት በዓል ኣልኣዛር፣ በዓል ኢታምር፣ በዓል ናዳብ፣ በዓል ኣብዩድ፣ በዓል ደቂቀ ቀዓት፣ በዓል ደቂቀ ሜራሪ። ስለዚ እዚኣቶም 10 ነገድ ነቲ ህዝቢ ብቕኑዕ ልቦና ብንጹህ ህሊና ኮይኖም ዘገልግሉ ዝነበሩ ነታ ማሕበር እስራኤል ዝተባህለት እዩ። ስለዚ ነዛ ማሕበርካ እዚኣ ዘክር። ኣብ መላእኽቲ ዘላ ማሕበር ምስቲ ኣብ ብሉይ ኪዳን ዝነበረት ማሕበር ሕብረት ኣለዋ። ኣብ ብሉይ ኪዳን ዝነበረት ማሕበር ምስዛ ናይ ሓድሽ ኪዳን ማሕበር ሕብረት ኣለዋ። ኣብ ሓድሽ ኪዳን እውን ተርኢና 10 ማዕርጋት ኣሎ። ካብ ታሕቲ ናብ ላዕሊ እንድሕር ክንከይድ ኮይና ኣጸውተ ሆሁት ኣለዉ። ንቤተ ክርስቲያን ማዕጾ ዝኸፍቱን ዝዓጽዉን፣ ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ ውእቱ መንፈስ ቅዱስ ኢሉ ካህን ኣሃዱ ኣብ ክበሃል ከሎ ቤተ ክርስቲያን ዝዓጹ፣ እተው ብሰላም ክበሃል ከሎ ቤተ ክርስቲያን ዝኸፍቱ፣ እዚኣቶም ኣጸውተ ሆሁት ይበሃሉ። ካብኡ ድማ ኣናጉንስጢስ፣ መዘምራን፣ ንፍቀ ዲያቆናት፣ ዲያቆናት፣ ካህናት፣ ቆሞሳት፣ ኤጲስቆጶሳት፣ ጳጳሳት፣ እቲ ዝለዓለ ድማ ፓትርያርክ። ስለዚ ኣብ ብሉይ ኪዳን እቲ ዝለዓለ ስልጣን ዝነበሮ ሊቀ ነቢያት ሙሴ እዩ። ኣብ ሓድሽ ኪዳን ድማ መን እዩ? ፓትርያርክ። ስለዚ ነዚ ማሕበርካ እዚ ዘክር። ተዘከር ማኅበረከ ዘአቅደምከ ፈጢረ። እታ ሕብረት ናይ ሰማያት፣ ኣብ ሰማይ ዘላ ሕብረት ናይ መላእኽቲ፣ ኣብ ብሉይ ኪዳን ዝነበረት ሕብረት ናይ ኦሪት፣ ኣብ ሓድሽ ኪዳን ዘሎ ሕብረት ናይ ካህናትን ናይ ምእመናንን፣ ነዛ ማሕበርካ እዚኣ ሓሉ። ዘለናሉ ዘመን ቤተ ክርስቲያን ብዝተፈላለየ ነገራት እቲ ሕብረታ ዝጠፍእ ዘሎ፣ ገሊኣቶም ብፖለቲካ ምኽንያት፣ ገሊኣቶም ብዓደይ ዓድኻ፣ ገሊኣቶም ድማ ንጥቕማ ጥቕሚ ኢሎም ነቲ ሕብረት ናይ ቤተ ክርስቲያን ዝብትኑ ሰባት ኣይተሳእኑን። ስለዚ ኣብ ሓድሽ ኪዳን መን እዩ መስራቲኣ እንድሕር ኢልና፣ ክብርን ምስጋናን ኣምልኾን ውዳሴን ስግደትን ኣስተብርኮን ንዑ ይኹኖ። ስለዚ ኣብ ሓድሽ ኪዳን ኣምላኽናን መድሓኒናን ኢየሱስ ክርስቶስ ዝመስረታ ማሕበር ኣብ ማቴዎስ ወንጌል ምዕራፍ 10 ካብ ቁጽሪ 1 ጀሚርና ከነንብቦ ከለና ከምዚ ዝብል ሓይለ ቃል ንረክብ። ኢየሱስ ነቶም 12 ደቀ መዛሙርቱ ጸዊዑ ከምዚ በሎም፣ ለምጻማት ኣንጽሁ፣ ድውያን ፈውሱ፣ ኣጋንንቲ ገስጹ፣ ሙታን ኣተንስኡ እንዳበለ ይጠቅስ እሞ፣ ሽዑ ኣስማቶም ከኣ እዚ ነበረ። ናይቶም 12 ሃዋርያት ስም ድማ እዚ እዩ። ቀዳማይ እቲ ጴጥሮስ ዝተባህለ ስምዖን፣ እንድርያስ ሓዉን፣ ያዕቆብ ወዲ ዘብዴዎስ፣ ዮሃንስ ሓዉን፣ ፊልጶስ፣ በርተሎሜዎስ፣ ቶማስ፣ ማቴዎስ፣ እቲ ጴጥሮስ ዝተባህለ ስምዖን፣ ከምኡ ድማ እንድርያስ ሓዉን፣ ሓዉ ጴጥሮስ፣ እንድርያስ ሓዉን፣ ከምኡ ድማ ያዕቆብ ወዲ ዘብዴዎስ፣ ዮሃንስ ሓዉን፣ ፊልጶስ፣ በርተሎሜዎስ፣ ቶማስ፣ ማቴዎስ፣ እቲ ተቐባል ቀረጽ ዝነበረ፣ ያዕቆብ ወዲ እልፍዮስ፣ እቲ ታዴዎስ ዝተባህለ ልብድዮስ፣ ስምዖን በዓል ቃና፣ እቲ ዘትሓዞ ይሁዳ ኣስቆሮታዊ እንዳበለ 12 ነገደ እስራኤል ምሳሌ 12 ሃዋርያት መሪጽልና። ስለዚ እቶም 12 ነገደ እስራኤል ዝበሃሉ ኣለዉ። በዓል ዮሴፍ፣ በዓል ቢንያም፣ በዓል ይሳኮር። ኣብ ራእይ ዮሃንስ ምዕራፍ 21 ካብ ቁጽሪ 1 ጀሚርና እንድሕር ኢና፣ ነታ ሰማያዊት ኢየሩሳሌም 12 ኣፍ ደገ ኣለዋ። ናይቶም 12 ኣፍ ደገ ድማ ናይቶም 12 ነገደ እስራኤልን ናይቶም 12 ሃዋርያትን ምሳሌ ምዃኑ ኣብ ኣንድምትኡ ብሰፊሕ ተጠቒስና ንረኽቦ ኢና። ስለዚ ን12 ሃዋርያት መረጸ። ልክዕ ኣብታ ሰማያት ካብቶም ነገደ መላእኽቲ ትዕቢት ዘርኣየ እሞ ኸኣ ኣምላኽነት ዝደለየ ዝወደቐ ዲያብሎስ፣ ኣብቶም 12 ሃዋርያት ድማ ካብኦም ይሁዳ ከም ዝወደቐ ይነግረና። ስለዚ ይሁዳ ካብቶም ነገደ እስራኤል ኣይኣተወን። ካብቶም 12 ነገደ እስራኤል እንድሕር ርኢናዮም እውን፣ ካብቶም 12 ነገደ እስራኤል ኣብቲ ኣንድምታ ራእይ ዮሃንስ ምዕራፍ 21 እንድሕር ተመልኪትና እውን፣ ዳን ኣይኣተወን ኣብቲ ነገድ። ዳን ኣይኣተወን ክበሃል ከሎ፣ ካብ ዳን ወገን ዝኾነ ሳምሶን እዮም የእትዮሞ ሊቃውንቲ። ምኽንያቱ ዳን ሰይቲ ኣቦኡ ደፊሩ ስለ ዝነበረ። ስለዚ ነቶም ንእግዚኣብሔር ዘይኮኑ ነገራት እግዚኣብሔር ኩሉ ሻዕ ይንጽሎም እዩ። ነዚኣቶም እዩ ኸኣ ካብቶም መላእኽቲ ዝነበሩ ሳጥናኤል ከም ዝወደቐ፣ ካብቶም 12 ነገደ እስራኤል ዝተባህሉ ዳን ከም ዝተረግመ፣ ከምኡ ድማ ካብቶም 12 ሃዋርያት ይሁዳ ንምንታይ ኢሉ? ነተን ዘይረብሓ ገንዘብ ኢሉ፣ ን30 ብሩር ኢሉ፣ እተን 30 ብሩር ንኸይተርፍኦ። ምኽንያቱ እታ ኣመንዝራ ዝነበረት ሰበይቲ ንሓጢኣታ መስተስረዪ ንኽኾነላ ስርየት ንኽትረክብ ኢላ ንኣምላኽና መድሓኒና ኢየሱስ ክርስቶስ ብ300 ዝዋግኡ ጨና ጌራ እግሩ ምስ ሓጸበቶ ይሁዳ ተበሳጭዩ። ንምንታይ? እዚ ገንዘብሲ ክቡር እዩ ዋግኡ፣ ተሸይጡ ንድኻታት ዘይከውን ኢሉ ይሁዳ። ድኻታት ምሳኹም ኣለዉ ንዘለኣለም ኢልዎ። እዛ ሰበይቲ እዚኣ ግን ንዘለኣለም ኣብ መጽሓፍ ህይወት ሽማ ክጸሓፍ እዩ ተባሂላ። ይሁዳ ቀረጽ ተቐባሊ ስለ ዝነበረ፣ ካብ 100 10 ኣታዊ ስለ ዝነበሮ፣ ገንዘብ ተሓዚ ስለ ዝነበረ፣ ካብ 100 10 ቅርሺ ነይራቶ፣ ካብ 300 ድማ 30 ቅርሺ። ስለዚ እተን 30 ቅርሺ ከይተርፍኦ ኢሉ ንኣምላኽናን መድሓኒናን ኢየሱስ ክርስቶስ ብ30 ቅርሺ፣ ብ30 ብሩር ሸይጥዎ። ስለዚ ሕጂ እውን እንተኾነ ንቤተ ክርስቲያን የሕሊፎም ንፖለቲካ ዝህቡ ኣለዉ። ንቤተ ክርስቲያን የሕሊፎም ንመናፍቓን ዝህቡ ኣለዉ። ስለዚ ከም በዓል ይሁዳ፣ ከም በዓል ሳጥናኤል ከይንኸውን እቲ ሃይማኖትና ከነጽንዕ ይግባእ። ስለዚ ተዘከር ማኅበረከ ዘአቅደምከ ፈጢረ። ኣምላኽና መድሓኒና ኢየሱስ ክርስቶስ 12 ሃዋርያትን 72 ኣርድእትን ከምኡ ድማ 36 ቅዱሳት ኣንስትን ነዛ ማሕበር እዚኣ ባዕሉ መስሪቱ ኣብ ዝወዓሎ ዝውዕሉ ኣብ ዝሓደሮ ዝሓድሩ ዝነበሩ ሃዋርያት እዞም 120 ቤተሰብ እዮም። ስለዚ ካብዞም 120 ቤተሰብ ስድራ ቤት ካልኦት ከዓ ብዙሓት ዝመፁ ዝዕዘቡ ነይሮም እዮም። ልዕሊ 5000 ትሕቲ 6000 ዝኾኑ። ስለዚ እዚኣቶም ንምንታይ ይመፁ ነይሮም እንድሕር ኢልና፣ ኩሉ ኣብ ማሕበር ዝመላለስ ወይ ከዓ ኩሉ ናብ ቤተክርስትያን ዝመፅእ እግዚኣብሔር ደልዩ ማለት ኣይኮነን። ኣምላኽና መድሓኒና ኢየሱስ ክርስቶስ ኣብ ዘስተምረሉ ዝነበረ እዋን ገሊኣቶም መልክዑ ጽቡቕ ስለ ዝነበረ መልክዑ ንኽርእዩ ኢሎም ዝመላለሱ ሰባት ነይሮም ይብለና ትርጓሜኡ። ገሊኣቶም ድማ መና ኣበርኪቱ ይህብ ስለ ዝነበረ መና ንኽበልዑ፣ ህብስትን ዓሳን ንኽበልዑ ኢሎም ዝስዕብዎ ነይሮም። ገሊኣቶም ድማ እቲ ሓቀኛ ዝኾነ ቃሉ ሰሚዖም ብንጽህና ተመላሊሶም መንግስትን ርስቱን ንኽወርሱ ዝመላለሱ ነይሮም። ገሊኣቶም ድማ ካብ ኣንደበቱ ክሕደት ክረኽብሉ እሞ ንኸስብዎ ኢሎም ዝመላለሱ ነይሮም። ስለዚ ኣነ ንስኹም ከ ብኸመይ ኢና ናብ ቤተ ክርስቲያን ንመላለስ? ገሊኣትና ናይ ፖለቲካ ሓሳብ ንኸነስርጽ ኢልና ዲና ንመላለስ? ወይ ከዓ ገሊኣትና መልክዕ ናይ ሰባት ንኽንርኢ ኢልና ዲና ንመጽእ? ወይ ድማስ ናይ ምንፍቕና መርዚ ንኽንተክል ኢና ናብ ቤተ ክርስቲያን ንመላለስ? ወይ ድማ እቲ ህያው ዝኾነ ቃል። ስለዚ ክኸውን ዝግብኦ እቲ ዘለዓለማዊ ዝኾነ ቃል፣ ቃል እግዚኣብሔር፣ ሰማይን ምድርን ዝፈጠረ ቃል እግዚኣብሔር እዩ። ስለዚ እቲ ህያው ዝኾነ ቃል እግዚኣብሔር ሰሚዕና ብንስሓ፣ ብቕድስና፣ ብንጽህና ተመላሊስና ርስቱን መንግስቱን ንኽንወርስ እምበረይ ናይ ዓደይ ዓድኻ ወይ ከዓ ናይ ኣውራጃይ ኣውራጃኻ ንኸነመሓላልፍ ኢልና ኣይንድከም። እዚ ኣክንዲ መኽፈልቲ መቕሰፍቲ ከየውርደልና ክንጥንቀቕ ይግባእ። ስለዚ ኣምላኽና መድሓኒና ኢየሱስ ክርስቶስ ነታ ናይ ሓድሽ ኪዳን ቤተ ክርስቲያን ዝመስረታ ባዕሉ እዩ። ስለዚ እዩ ኣምላኽና መድሓኒና ኢየሱስ ክርስቶስ ናብ ሰማይ ክዓርግ ከሎ ነዞም 120 ስድራ ቤት ኣንቱም እሰ ንበሩ ሃገረ ኢየሩሳሌም እስከ ትለብሱ ኃይለ እምኣርያም፣ ኣብ ሉቃስ ወንጌል ምዕራፍ 24:53 ከም ንሪኦ፣ ኣንቱም እሰ ንበሩ ሃገረ ኢየሩሳሌም እስከ ትለብሱ ኃይለ እምኣርያም፣ ካብ ኣርያም ዘጸናንዕ መንፈስ ቅዱስ ክሳብ ትረኽቡ ካብ ቤተ ክርስቲያን ናብዝን ናብትን ኣይትበሉ፣ ኣብ ቤተ ክርስቲያን ጽንዑ ኢልዎም። ሃዋርያ ድማ ወነበሩ ዘልፈ በቤተ መቅደስ እንዘ ይባርክዎ ለእግዚአብሔር፣ ንእግዚኣብሔር እንዳመስገኑ ንዑ እንዳምለኹ ኣብ ቤት መቕደስ ነበሩ። ንኽንደይ መዓልቲ? ን10 መዓልቲ ካብ ቤት መቕደስ ከይወፁ ናብዝን ናብትን ከይበሉ። ስለዚ ገሊኣትና እዚ ናይ ማሕበራት ነገር ሰልቺና፣ ፖለቲካ በዚሕዎ፣ ባእስን ክርክርን ክኸውን ኣሎ ኢልና ናብ ካልእ ኣዳራሽ ንኸይድ ሰባት ከይንህሉ ንጠንቀቕ። ምኽንያቱም መጀመርያ ናይ ቤተ ክርስቲያንና ትምህርቲ ክንምሃር ይግባእ። ኣብ ቅድስት ቤተ ክርስቲያን ከምቲ ቅድም ዝበልኩኹም ካብ ሰማያት ጀሚሩ ዲያብሎስ ነይሩ እዩ። ኣብ ነቢያት እውን ሓሰውቲ ነቢያት ነይሮም እዮም። ኣብ ሃዋርያት እውን ይሁዳ ነይሩ እዩ። ይሁዳ ምስ ሞተ እውን በዓል ስምዖን ዝበሃሉ ድማ ጠንቆልትኻ ተላዒሎም ነይሮም እዮም ኣብ ግዜ ሃዋርያት። ስለዚ ቤተ ክርስቲያን ኩሉ ሻዕ ፈተና እያ። ክርስትናኻ ኩሉ ሻዕ መከራ እዩ። ከምቲ ወርቂ ወርቅነቱ ኣብ ሓዊ ኣትዩ ተፈቲኑ ነፂሩ ዝወፅእ። ስለዚ ክርስትና ብመከራ እያ ተመስሪታ፣ ብመከራ ኢና ኸዓ ንዕወተላ። ስለዚ ኣብ ማሕበራት ብፍላይ ኣብ ምዕራብ ሃገር ዘሎ ብብዙሕ ነገራት ተስፋ ዘቆርፅ ትረኽቡ ትኾኑ ኢኹም፣ ትርእዩ ትኾኑ ኢኹም። ገሊኦም ናይ ዓዳውነት፣ ስውር ዝኾነ ናይ ዓዳውነት ስራሕ ዝሰርሑ፣ ገሊኣቶም ድማ ናይ ፖለቲካ መንፈስ ንኸእትዉ፣ ገሊኣቶም ድማ ረቂቕ ዝኾነ ክሕደታት ኣቦታትና ሊቃውንቲ ዘየስተምሃርዎ፣ ኣቦታትና ነቢያት ዘይተናገርዎ፣ ኣቦታትና ሃዋርያት ዘይሰበኽዎ ረቂቕ ዝኾነ ክሕደታት ዘተኣታትዉ ኣለዉ። ናይ ቤተ ክርስቲያን ተሓለቕቲ መሲሎም፣ ናይ ቤተ ክርስቲያን ሰበኽቲ መሲሎም፣ ደቂ ቤተ ክርስቲያን ዘጨብጭብሎም፣ ደቂ ቤተ ክርስቲያን ዝሕግዝዎም። ስለቲ ዘመኑ ከቢድ ዘመን ምዃኑ ኣበየናይ ዘመን ከም ዘለና ክንርድኦ ይግባኣና። ኢትእመኑ ምንተ ዘእንበለ ሰለስቱ ሥላሴ በሳምናዊት ዘመን ኣምጣነ አልቦ መነኩሴ ኢሉ በዓል ቅኔ። ኢትእመኑ ምንተ ዘእንበለ ሰለስቱ ሥላሴ፣ ኣብ ሻምናይ ዘመንሲ መነኩሴ እንኳን ከይትረክብ ትኽእል ኢኻ። ምኽንያቱ እቶም ንጹሃን መነኮሳት ኣብ ገዳሞም እዮም ዘለዉ፣ በዓቶም ዓጽዮም፣ ንጽህና ሓልዮም፣ ፈቐዶ ገዳማት ካብ ገዳም ናብ ገዳም፣ ካብ በዓቲ ናብ በዓቲ፣ ካብ ቅድስና ናብ ቅድስና እዮም ዝሸጋገሩ። ካብ ከተማ ናብ ከተማ፣ ካብ ጥዑም ነገር ናብ ጥዑም ነገር ዝዘዋወሩ ግን እዚኦም ኣይኮኑ። ስለዚ ዘለናሉ ዘመን መነኩሴ እንኳን ከይትረክብ ትኽእል ኢኻ ማለት እዩ። ኢትእመኑ ምንተ ዘእንበለ ሰለስቱ ሥላሴ፣ ብጀካ ሰለስተ ሥላሴስ ካልእ ኣይትእመኑ። ምኽንያቱ ብሳምናዊት ዘመን ኣምጣነ ኣልቦ መነኩሴ፣ ብሻምናይ ዘመንሲ መነኩሴ እንኳን ከይትረክብ ትኽእል ኢኻ። ከምቲ ኣባ መቃርስ ዝረኣዮ፣ ኣባ ኣንጦንስ እውን ዝተመልከቶ፣ መጀመርያ ጸዓዱ ረጋቢት ርእዩ፣ ዳሕራይ ከ ኮሳኩስ፣ ዳሕራይ ከ ጸለምቲ። ኣብዚ ትርጓሜኡ ሕጂ ይኣትውን እየ። ስለዚ በዓል ኣባ ክስቶ እኮ ከምዚ ኢሎም ኢልና ኣይንጋገ። ምኽንያቱ ቆቢዕ ዝገበሩ እዮም። በዓል ኣባ እገሌ ዝበሃሉ ቆቢዕ ዝገበሩ እዮም ድንግል ማርያም ከቃልሉ ንሰምዖም ዘለና። ቆቢዕ ዝገበሩ እዮም ናይ ቤተ ክርስቲያን ሓድነት ንምዝራግ ዝጽዕሩ ዘለዉ። ስለዚ እዚ ነገር እዚ ክንጥንቀቕ ይግባእ። ምኽንያቱ ኩሉ ቆቢዕ ዝገበረ፣ ኩሉ ሻሽ ዝጠምጠመ፣ ኩሉ መስቀል ዝገበረ ክንኣምን የብልናን። ምኽንያቱ እቲ ዘመን ከቢድ ዘመን ስለ ዝኾነ። ምኽንያቱ በዓል ኣርዮስ እንድሕር ርኢናዮም እኮ ሊቃነ ጳጳሳት እዮም። በዓል ንስጥሮስ ተሪእናዮም ከምኣቶም እዮም። ስለዚ ክንጥንቀቕ ይግባእ። ንምንታይ እዚ ነገር እዚ ምጽአዮ እንድሕር ኢልኩም፣ ኣብ ዝተፈላለየ ኩርናዓት ዓለም ዘለና ኣብ ቤተ ክርስቲያን ክንከይድ ከለና ብዙሕ ነገር ክንሰምዕ ንኽእል ኢና። ስለዚ ኣንሕና ግን ኣብታ ሓንሳእን ንሓዋሩን ዝተዋህበት ኦርቶዶክስ ተዋህዶ ሃይማኖት ኣብኣ ንጽናዕ። መንፊት እኮ ክመጽእ፣ መንፊት ኣለዋ ቅድስቲ ቤተ ክርስቲያን፣ ነቶም ዘይናታ ነፍያ ትብትኖም እያ። ስለዚ ኣንሕና ጥራሕ ኣብታ ቅድስቲ ቤተ ክርስቲያን ንጽናዕ። በታ ሓንሳእን ንሓዋሩን ንቅዱሳን ዝተዋህበት እምነት ብኣ ክንጸንዕ ይግብኣና። ነዚ እዩ ኣምላኽና መድሓኒና ኢየሱስ ክርስቶስ፣ ኣንትሙሰ ንበሩ ሀገረ ኢየሩሳሌም እስከ ትለብሱ ኃይለ እምአርያም፣ ክሳብ ዘጸናንዕ መንፈስ ቅዱስ ዝወርደልኩም ካብ ቤተ ክርስቲያን ናብዝን ናብትን ኣይትበሉ። እዚ ሰሚዖም ከኣ ሃዋርያት፣ እስኪ ናይ ኣይሁድ ንርአ፣ ናይ ኣህዛብ ቤተ መቕደስ ንመልከት ኣይበሉን። እንታይ ደኣ? ኣብ ቤተ መቕደስ ጸኒዖም 10 መዓልቲ። ኣብ ቤተ መቕደስ ምስ ጸንዑ ድማ ፈራሓት ዝነበሩ ተባዓት ንክኾኑ፣ ተጠራጠርቲ ዝነበሩ ኣመንቲ ንክኾኑ ጰራቅሊጦስ መንፈስ ቅዱስ መጽንዒ፣ መንጽሂ ጰራቅሊጦስ መንፈስ ቅዱስ ወሪዱሎም። ስለዚ ኣንሕና ኸኣ ኩሉ ሓላፋይ ስለ ዝኾነ ኣብ ቤተ ክርስቲያን ግን ክንጸንዕ ይግብኣና። ምኽንያቱ ከምቲ ኣብ ነገሥት መጽሓፍ ምዕራፍ 9 ቁጽሪ 1 ዘሎ፣ ካልኣይ ግዜ እግዚኣብሔር ንሰሎሞን ኣብ ገባኦን ተገለጸሉ፣ ከምዚ ድማ በሎ፣ ዓይነይን ልበይን ንዘለኣለም ኣብዛ ቤት እዚኣ እያ ኢሉ። ዓይነይን ልበይን ንዘለኣለም ኣብዛ ቤት እዚኣ እያ። ስለዚ ኸኣ ቅድስቲ ቤተ ክርስቲያንና ኣብቲ ቤተ ክርስቲያን እንታይ ትገብር? ኣብ ጉልላቱ ሸውዓተ ናይ ሰገን እንቋሖ ትገብር። እቲ ሸውዓተ ናይ ሰገን እንቋሖ ትርጉም ኣለዎ፣ ስቕ ኢሉ ኣይኮነን። ናይ ሸውዓተ ምስጢራተ ቤተ ክርስቲያን እዩ ሓደ። ካልኣይ ድማ ናይ ሰገን እንቋሖ ዝኾነሉ ምኽንያት እንታይ እንድሕር ኢልና፣ ሰገን 80 ኪሎ ሜትር ኣርሒቓ ትጥምት እያ። ካልኣይ ድማ ሰገን እንቋሖኣ ክሳብ ዝጫጭሕ ኣተኲራ ትሪኦ፣ ናብዚ ዘወር ኣይትብልን እያ። እዚ ኸኣ ምሳሌ እዩ። ስላሴ ኣብ ቤተ ክርስቲያን ዝግበር ጸሎት ኣተኲሮም ይርእይዎ ማለት እዩ። ከምቲ ዓይነይን ልበይን ኣብዛ ቤት እዚኣ ንዘለኣለም ኣለዋ ዝበለ፣ ናይ እግዚኣብሔር ዓይንቲ ኣብ ካልእ የለዋን ድየን ትብሉ ትኾኑ። ናይ እግዚኣብሔር ዓይንቲ ዘይሪኦ ቦታ የለን። ላዕለ ኪሩቤል ነቢረከ ዘትሬኢ ቀላያተ፣ ልዕሊ ኪሩቤል ተቐሚጡ ትሕቲ ውቅያኖስ ዘሎ ዝርኢ ኣምላኽ እዩ። ብዝበለጸ ግን ኣብ ገዝኡ ኬድና ከነንኳሕኩሕ ይግብኣና። እዛ ቤተ ክርስቲያን እዚኣ ናይታ ሰማያዊት ኢየሩሳሌም ኣፍ ደገ በሪ እያ። ብኣ ጌርና ኢና ናብ መንግስተ ሰማያት ንኣቱ። ስለዚ ኣብ ቤተ ክርስቲያን ክንጸንዕ ይግብኣና። ስለዚ እዮም ከኣ ኣቦታትና ኩላቶም ሃዋርያት እውን ተርኢናዮም ኣብ ግብረ ሃዋርያት ምዕራፍ 2 ቁጽሪ 47 ተርኢና ንኣምላኽ የመስግንዎ ነበሩ። እግዚኣብሔር ድማ ዝድሕንሉ ኣኣብ ጽባሕ ናብቲ ማሕበር ይውስኸሎም ነበረ ይብል። ሃዋርያት ንኣምላኽ ኩሉ ሻዕ የመስግንዎ ነበሩ። እግዚኣብሔር ድማ ነቲ ማሕበሮም ኣኣብ ጽባሕ ይውስኸሎም ነበረ። ስለዚ ኣንሕና ንጽናዕ፣ እቶም ዘለና ንጽናዕ፣ እቶም ዝተበተኑ ኸኣ ክምለሱ እዮም። ምኽንያቱ እግዚኣብሔር ወላ ሓደ ሰብ እንኳን ክጠፍእ ኣይደልን እዩ። ቤተክርስትያንና ዝኾነ ሰብ ክጠፍእ እንኳን ኣይትደልን እያ። ዝተጋገየ ተሎ ብእምነት ይመለስ። እንክርዳድን ስርናይን ግን ትፈልያ ቅድስቲ ቤተክርስትያን። እንክርዳድ ዝዘርእ ተሎ ትብትኖ እያ። ምኽንያቱ ብዙሓት ክርዳድ ዘራእቲ ቅድስቲ ቤተክርስትያን እንዳነጸገቶም እያ ትኸይድ። ስለዚ ኣንሕና ኣብ ሃይማኖትና ክንጸንዕ ይግብኣና። እዚ ድማ ኩሉ ነገር ክንገብሮ ዝግባእ ብምንታይ እዩ? ብፍቕርን ብሃይማኖትን ክኸውን ኣለዎ። ነዚ እዩ ኣብ ግብረ ሃዋርያት 4:32 እንድሕር ርኢናዮ፣ እቶም ዝኣመኑ ኩላቶም ሓደ ልቢ ሓደ ሓሳብ ነበሩ። ግብረ ሃዋርያት ምዕራፍ 4 ቁጽሪ 32፣ እቶም ዝኣመኑ ኩላቶም ሓደ ልብን ሓደ ሓሳብን ነበሩ ይብለና። ስለዚ እዚ ሓደ ልብን ሓደ ሓሳብን ነበሩ ማለት ብምንታይ እዩ? ሓደ ብሃይማኖት ተኣማሚኖም፣ በቲ ኣምላኾም መድሓኒኦም ኢየሱስ ክርስቶስ ዘስተምሃሮም ንሃዋርያት፣ እቶም ሃዋርያት ድማ እታ ናይ ኣምላኾም መድሓኒኦም ኢየሱስ ክርስቶስ ትምህርቲ ከይወሰኹ ከየጉደሉ፣ ኢታንትጉ ወኢትወስኩ። ኣንሕና እንታዎት ኮይንና ኢና ኣብ ክብሪ ናይ ቅድስቲ ድንግል ማርያም ክብሪ ክንውስኸላ ክብሪ ክንቅንሰላ ንኽእል? ቅድስቲ ድንግል ማርያም ኩሉ ሻዕ ምስግንቲ እያ፣ ብኣፈ ነቢያትን ብኣፈ ሃዋርያትን ብኣፈ መላእኽትን። ኣብ ናይ ስላሴ ምስጢራት ሓድነትን ሰለስትነትን ክንውስኽን ከነጉድልን ኣይንኽእል ኢና። እንታዎት ኮይንና ኢና ንሕና? ሊቃውንቲ እንተተባህሉ ኣብ ዘመንና ሓድሽ ሊቅነት ዘምጽእ የለን። ምኽንያቱ እቶም ሊቃውንቲ ተባሂሎም ቅድስቲ ቤተ ክርስቲያን ዝመስከረትሎም 318 ሊቃውንቲ እዮም። ሓድሽ ሊቅነት የለን ኣብ ቤተ ክርስቲያንና። ሓድሽ ክሕደት እውን የለን። እቲ ክሕደት ኩሉ ሕጂ ዝድገም ዘሎ ዝተደጋገመ ክሕደት እምበር ሓድሽ ክሕደት እውን የለን። ስለዚ ካብቶም ነቢያትን ሃዋርያትን ሊቃውንትን ዘስተምሃርዎ ኣስተምህሮ ክንውስኽን ከነጉድልን ኣይንኽእልን ኢና። ምኽንያቱ ቤተ ክርስቲያን ንኹሉ ሰፊራ ለኪዓ፣ ዶግማኣ፣ ቀኖናኣ፣ ትውፊታ፣ ታሪኻ፣ ምስጢረ ሥላሴ፣ ነገረ ማርያም፣ ምስጢረ ሥጋዌ፣ ምስጢረ ጥምቀት፣ ምስጢረ ቁርባን፣ ምስጢረ ትንሣኤ ሙታን፣ ኩሎም መጻሕፍቲ ናይ ቤተ ክርስቲያን ተሰፊሮም፣ ተለኪዖም፣ ተዋሂብና እዩ። ንዑ ከነጽንዕ ዝግባኣና እምበር ካብኡ ክንውስኽ ከነጉድል ኣይንኽእልን ኢና። ኣብቲ ናይ ገድለ ቅዱስ ያሬድ ኣብ ገዳመ ሃዊ ዝበሃል ቅዱስ ያሬድ ዝተሰወረሉ ገዳም ገዳመ ሃዊ ይበሃል። ሰሜን ጎንደር እዩ፣ ወይ ከዓ ጃናሞራ ይበሃል። ኣብኡ ከነንብቦ ከለና እቲ ገድለ ቅዱስ ያሬድ እንታይ ይብል? ኣብ ናይ ረቡዕ፣ እማሕሌቱሰ ለያሬድ ካህን እምግእዝ ዕዝል ወኣራራይ ይትርፍሰ ያመጽኡ ካልአ ዜማ ኢይክሉ ኣጽንዖቶ ወኢዐቂቦቶ። ካብቲ ናይ ቅዱስ ያሬድ ዜማ ካብ ግእዝ ዕዝል ኣራራይ ይትርፍሰ ያመጽኡ ካልአ ዜማ ኢይክሉ ኣጽንዖቶ ወኢዐቂቦቶ። ካልእ ዜማ ምምጻእ ይትረፎም እሞ ክዕቅብዎን ክሕዝዎን እንኳንስ ኣይከኣሎምን እዩ። ናይ ብሓቂ ግእዝ ዕዝል ኣራራይ ናይ ቅዱስ ያሬድ ዜማ፣ ድጓ፣ ጾመ ድጓ፣ ዝማሬ፣ መዋሥዕት መጽሓፍቲ ኣለዎ። ካብዚኦም ዜማታት ናይ ቅዱስ ያሬድ ካልእ ምውሳኽ ይትረፍ እሞ ንዕኡ ኣጽኒዑ ዝሕዝ እንኳን እግዚኣብሔር ዝሃቦ እዩ። ስለዚ እዚ እንታይ ንምባል የምጽአዮ? ከምቲ ናይ ቅዱስ ያሬድ ዜማ ክንውስኽ ክንቅንስ ዘይንኽእል፣ ካብቲ ሃዋርያት ዝጸሓፍዎ ኣርባዕተ ወንጌላት እዚ ወንጌል ተሪፉ ኢልና ክንውስኽ ንኽእል ዲና? ሓሙሻይ ወንጌል ኣይከኣልን እዩ። መናፍቓን ግን ፈቲኖም ነይሮም፣ ወንጌለ በርናባስ ብማለት ሰባት ንምትላል ናይ ኣርዮሳውያን። ምኽንያቱ በቶም ኣርባዕተ ወንጌላት ምስ ተረትዑ በዓል ኣርዮስ ካልእ ንሰብ መደናገሪ ኢሎም በቲ ናብ ሽዑ ዝነበረ እዋን ቋንቋ ገይሮም ወንጌለ በርናባስ ኢሎም ካብ ሃዋርያት ሓደ ናይ በርናባስ ወንጌል ኢሎም ጽሒፎም ነይሮም ሰብ ንምትላል። እቶም ሊቃውንቲ ግን እዚ ናይ ኣርዮሳውያን ብማለት ነቲ መጽሓፍን ነቶም ንዓኣቶምን ወጊዞሞም። ኣብ ዘለናሉ ዘመን እውን ናይ ክሕደት መጽሓፍቲ ብግእዝ ከይተረፈ ዝጽሕፉ ሰባት ኣለዉ። ገለ ደቂቀ እስጢፋን እንዳበሉ ባዕሎም ደሪሶም ዝጽሕፍዎ መናፍቓን ኣለዉ። ስለዚ ካብ ከምዚ ነገር እዚ ክንጥንቀቕ ይግባእ። ስለዚ ሊቅነት ዝበሃል ናይቶም ኣቦታትና ሊቃውንቲ ዘስተምሃርዎ እምበር ካብኣቶም ምውሳኽ ምጉዳል ኣይግባእን እዩ። ነዚኦም ሃዋርያት ተኣኪቦም ከም ሓደ ልቢ መኻሪ፣ ከም ሓደ ቃል ተዛራቢ ከም ዝነበሩ ግብረ ሃዋርያት 4:32፣ እቶም ዝኣመኑ ኩላቶም ሓደ ልብን ሓደ ሓሳብን ነበሩ። ሓደ ልብን ሓደ ሓሳብን ጥራሕ ኣይኮነን፣ ኩሉ እቲ ንብረቶም ከኣ እንታይ ነበረ? ብሓደ ነበረ። ኣብ ግብረ ሃዋርያት ምዕራፍ 5 ካብ ቁጽሪ 1 ጀሚርና እንድሕር ርኢናዮ፣ ኩሉ ንብረቶም ሃብቶም ኣብ ሓደ እዩ ነይሩ ናይ ሃዋርያት። ብሓደ ይምገቡ፣ ብሓደ ይሰትዩ፣ ብሓደ ኣልባሳት ይካፈሉ። እዚ እታ ሓቀኛ ማሕበር ዝበሃል፣ ከምቲ ናይ ገዳማውያን፣ ከም ናይ በዓል ደብረ ቢዘን፣ ከም ናይ በዓል ዋልድባ፣ ከም ናይ በዓል ማሕበረ ስላሴ፣ ከም በዓል ገዳም ሃም፣ ኩለን ገዳማት መቁነኖም ሓደ እዩ። ዝምገብዎ፣ ዝኽደንዎ ኸዓ እቲ ኣቦ ጀዲድ ኣብ ዓመት ድዩ ኣብ ዓመት ክልተ ሻዕ ወይ ከዓ ኣብ 2 ዓመት ዝዕደሎም ሓደ እዩ። መርፍእ ከይተረፈት ኣብ ማሕበራት፣ ብፍላይ ኣብ በዓል ማሕበረ ስላሴ እንድሕር ርኢናዮ፣ መርፍእ ከይተረፈ ክትኣቱ ተኾይንካ ነታ ገዳም ተበርክት ኣለካ። መጽሓፍትኻ ኩሉ ነቲ ገዳም ትህቦ። እቲ ገዳም ከዓ እዚ እዚ የድልዮ ኢሉ ባዕሉ ቆኒኑ ሰፊሩ ይህበካ እምበር ናይ ግልኻ ወይ ከዓ ዕቁሪት ዝበሃል የለን ኣብተን ዓበይቲ ገዳማት። ስለዚ እዚ ካብ ምንታይ ዝተወሰደ እዩ እንድሕር ኢልና፣ መጀመርያ ኣምላኽና መድሓኒና ኢየሱስ ክርስቶስ ንሃዋርያት ዘስተምሃሮም እዩ። ካልኣይ ድማ ኣብ ግብሪ ሃዋርያት ምዕራፍ 5 ካብ ቁጽሪ 1 ጀሚርና እንድሕር ርኢና፣ ሃዋርያት ሓደ መቑነኖም፣ ሓደ ምግቦም፣ ሓደ መስትኦም፣ ሓደ ሃብቶም ነይሩ። ኩሉ ነገር ከዓ ናብ ሓደ የምጽኡ እሞ ባዕሎም የመራቕሕዎ ነይሮም። ኣብዚ እዋን እዚ እዩ ሓደ ሃናንያ ዝበሃል ሰበይቱ ሰጲራ ናብዚ ማሕበር ክንኣቱ ኢሎም ኣትዮም ብገዛእ ፍቓዶም። ኩሉ ዘለና ንብረትና፣ ሃፍትና፣ መሬትና ሸይጥና ኣብ ማሕበርኩም ክንኣቱ ኢሎም። ሕራይ ኢሎም ቅዱስ ጴጥሮስ። ኣትዮም። ነቲ መሬት ሸይጦሞ። ነቲ መሬት ሸይጦም ግን ፍርቁ ቆሪሶም ንኢድ ዋኒኖም ገይሮሞ፣ ሓቢኦሞ። ቅዱስ ጴጥሮስ ተረዲእዎ ብመንፈስ ቅዱስ። ኦ ሐናንያ እፎ መልአ ሰይጣን ውስተ ልብከ ከመ ተሐስዎ ለመንፈስ ቅዱስ። ሐናንያ ንመንፈስ ቅዱስ ንኽትሕሱስ ሰይጣን ማዕረ ክንደይ ኣብ ልብኻ ሓደረ ኢሉ ቅዱስ ጴጥሮስ እዚ ምስ ገንሖ ሽዑ ንሽዑ ሞተ። ስለዚ ንማሕበር ምሕሳው፣ ንማሕበር ምዕማፅ፣ ንቤተ ክርስቲያን ምብዳል፣ ንመንፈስ ቅዱስ ምብዳል እዩ። ንመንፈስ ቅዱስ ምሕሳው እዩ። ስለዚ እዚ መቕሰፍቲ እዚ ከይመፀና እቶም ንማሕበራት ንቤተ ክርስቲያናት ንብትን ዘለና ሰባት ንጠንቀቕ። ናይ እግዚኣብሔር መቕሰፍቲ ኣሎ። እግዚኣብሔር ስቕ እንተበለ ሓቀኛ ፈራዲ እዩ። እግዚኣብሔር ዕድመ ንንስሓ ኢሉ ስቕ እንተበለና ዘይርኢ ዘይሰምዕ ዝመስለና ሰባት ኣለና። ብዝተፈላለየ መንገዲ እግዚኣብሔር ይቐፅዕ እዩ። እንተስ ብሕማም፣ እንተስ ብጦርነት፣ እንተስ ብኻልእ ነገር፣ ብዝተፈላለየ ነገር ገይሩ እግዚኣብሔር ከይቀፅዐና፣ ብፍላይ ብፍላይ ንቤተ ክርስቲያን፣ እቶም ናይ ቤተ ክርስቲያን ዘይኮና ካብ ቤተ ክርስቲያን ንርሓቕ። ብዝበለፀ እግዚኣብሔር ኣምላኽ ኣንሕና ክንጠፍእ ስለ ዘይደሊ ኣብ ቤተ ክርስቲያን ንፀጋዕ። ሰባት ንምትላል ኢልና ግን ናይ ቤተ ክርስቲያን ሰባት መሲልና ንቤተ ክርስቲያን ከነፍርስ ንፅዕር ሰባት ግን እግዚኣብሔር ከይቀስፈና ሕጂ እውን ንስሓ ንእቶ። ስለዚ ሐናንያ ማዕረ ክንደይ ሸይጣን ኣብ ልብኻ ሓደረ ነዚ ማሕበር ክትሕሱ፣ ነዚ ማሕበር ምሕሳው ማለት ንመንፈስ ቅዱስ ምሕሳው ማለት እዩ ኢሉ ቅዱስ ጴጥሮስ። ኦ ሐናንያ እፎ መልአ ሰይጣን ውስተ ልብከ ከመ ተሐስዎ ለመንፈስ ቅዱስ። ንመንፈስ ቅዱስ ክተታልሲ ማዕረ ክንደይ ሸይጣን ኣብ ልብኻ ሓደረ ኢልዎ። ሽዑ ንሽዑ ሞይቱ። ስለዚ ናይ ሃዋርያት ቃል ህይወት ይህብ እዩ፣ ናይ ሃዋርያት ቃል እውን ይቐትል እዩ። ቅዱስ ጴጥሮስ ቃል ምስ ተዛረበ ጥራሕ እዩ ሽዑ ንሽዑ ዝሞተ። ኣቦታትና ስልጣን ኣለዎም። ሰበይቱ ከዓ መፂኣ፣ ሰጲራ እንታይ ጌርኪ ኢልዋ። ልክዕ ከምቲ ናቱ ኢላቶ። ናቶም እዩ እኮ፣ ቀደም ናትኩም እዩ ነይሩ፣ ሕጂ እውን ናትኩም እዩ። ንምንታይ ትሕስው እዩ እቲ ነገር? ንሳ ድማ ነቲ መሬት ዝሸጠቶ ፍርቁ ነጊራቶ ንቅዱስ ጴጥሮስ። ምስኡ ሰድዋ፣ ብሓንሳእ ተቐቢሮም ሰብኣይን ሰበይትን ኣብ ሓንቲ ሰዓት። ስለዚ ኣብ ማሕበር ኣብ ቤተ ክርስቲያን ኮይና ንማሕበራት ንብትን፣ ንማሕበራት ሻራዊ ነገር ንሰርሕ፣ ናይ ዓዲ ዓድኻ፣ ወዲ ዓዲ ተዘይኮይኑ ኣብዚ ኣይቀድስ፣ ወዲ ሩባይ ተዘይኮይኑ ከምዚ ኣይግበር፣ ናቱ ተዘይኮይኑ ኣይንጨበጨበሉ ንብል ሰባት ኣለና። ናይ ፖለቲካ ከምዚ ደጋፊ ተዘይኮይኑ፣ ናይ ፖለቲካ ከምዚ ተቃዋማይ ተዘይኮይኑ፣ ክርስትና ከምዚ ኣይኮነን። ሓደ ኣምላኽ፣ ሓንቲ ጥምቀት፣ ሓንቲ ቤተ ክርስቲያን ንኣምን፣ ሓንቲ ሃይማኖት። ንምንታይ ቻይናዊ ዘይከውን? ንምንታይ ኣፍጋኒስታን ዘይከውን? ወዲ ኦርቶዶክስ ተዋህዶ ሃይማኖት ኮይኑ ወዲ ኦርቶዶክስ ተዋህዶ ሃይማኖት እዩ። ስለዚ እዚ ዝግበር ዘሎ ነገራት ንመቕሰፍቲ እምበረይ ምሕረት ዘውርድ ኣይኮነን። ስለዚ እግዚኣብሔር ኣምላኽ ማሕበራት እንዳባረኸ ይመጽእ እዩ። ወተዘከር ማሕበረከ ዘአቅደምከ ፈጢረ። ነቶም ናይ መላእኽቲ ማሕበር፣ ናይ ነቢያት ማሕበር፣ ናይ ሃዋርያት ማሕበር፣ ከምኡ ድማ ናይ 318 ርቱዓነ ሃይማኖት ማሕበር፣ 2418 እዮም እኮ ነይሮም እቶም ኣብ ጉባኤ ኒቅያ ዝተኣከቡ። ካብኣቶም ግን ከም ሓደ ልቢ መኻሪ፣ ከም ሓደ ቃል ተዛራቢ ኮይኖም ጸሎተ ሃይማኖት ኢሎም ዝጸሓፉልና ግን 318 ሓደ ቃል፣ ሓደ ልቢ ኮይኖም እቲ ቃሎም ጸሓፉ ምስ በሎም ቆስጠንጢኖስ ንጉስ ናይ ኩላቶም ናይ 318 ሊቃውንቲ ነናቶም እዮም ጽሒፎም። ነናቶም ግን እታ ጸሎተ ሃይማኖት ሓንቲ ኮይና ተረኺባ። በዚ ኸዓ ጸሎተ ሃይማኖት ኢልና ኣብ ቤተ ክርስቲያንና ኩሉ ሻዕ ንጽልዮ። ስለዚ ንኣርዮስ ዘውገዙ እዚኣቶም ናቶም ሕብረት ክህልወና ይግባእ። ኣብ ማእኸልና ከም በዓል ኣርዮሳውያን ክኣትዉ ቦታ ክንህቦም ኣይግባእን። ምኽንያቱ ሃይማኖት ቀሊል ኣይኮነን። ኣቦታትና እኮ ስለ ሃይማኖት ኢሎም እዮም ንኣርዮስ ንኸወግዙ ብዙሕ ሰዓታት መጀመርያ ምኺሮሞ፣ እምቢ ምስ በሎም ግን ፈልዮሞ። ከም ናይ ኣርዮስ ክሕደት ዘምጽእ ግን ሕጂ ንዕኡ ዝተወገዘ እምበር ካልእ ውግዘት ዘድልዮ ኣይኮነን። ንወልዲ ፍጡር ዝብል ሰብ ኣርዮሳዊ እዩ። ነዚ ምንጻል ጥራሕ እዩ ዘድሊ። ስለዚ ከምቶም ናይ 150 ሊቃውንቲ፣ ከምቶም ናይ 200 ሊቃውንቲ ክንሓብር ይግባኣና። ከምኡ ኸ ከምቶም ናይ በዓል እንጦንስ ወመቃርስ ዝነበረ ሕብረት ናይ ገዳማውያን ከምኣቶም ክንጸንዕ ይግባኣና። ኣብ ዘመንና እውን ኣብ ሓድሽ ኪዳን ኣብ ሃገርና እውን በዓል ኣባ ጊዮርጊስ ዘጋስጫ ኣብ ዝነበሩሉ ዘመን እውን ከም በዓል ቢቱ ዝበሃሉ መናፍቕ ክሕደት ዘስፋሕፍሑ ዝነበሩ ነይሮም እዮም። ንዓቶም ከዓ ቅድስት ቤተ ክርስቲያን ኣልያቶም። ስለዚ ተዘከር ማኅበረከ ዘአቅደምከ ፈጢረ፣ ሎሚ ኸ ከመይ ኢና ዘለና? ናይ መላእኽቲ ሕብረት ማሕበር ርኢናዮ፣ ናይ ሃዋርያት ሕብረት እውን ርኢናዮ። ብሓደ መቑነን ብሓደ መኣዲ ናይቶም ደናግልን መነኮሳትን በዓል ዜና ስላሴ ከነንብቦ ከለና ማሕበረ ነቢያት፣ ማሕበረ ሃዋርያት፣ ማሕበረ ደናግል፣ ማሕበረ መነኮሳት ዝበሃል ኣሎ። ስለዚ ኦ ኣንቱሙ ህዝበ ክርስቲያን በከመ ተጋባእክሙ በዛቲ ዕለት ከማሁ ያስተጋብአክሙ በደብረ ጽዮን ቅድስት ወበኢየሩሳሌም አግዓዚት። ስለዚ ኣብዛ ማሕበር እዚኣ ዘለና ኣብ ቅድስቲ ቤተ ክርስቲያን ከይተናወፅና ናብዝን ናብትን ከይበልና ኣብታ ሰማያዊት ኢየሩሳሌም ኣብኣ ንኸንብረና ናይ እግዚኣብሔር ኣምላኽና ቅዱስ ፍቓዱ ይኹን። ስለዚ ንማሕበር ከነረጋግእ ይግባእ። ነቶም ብናቶም ሓሳብ ብናቶም ድሌት ዝኸዱ ክንመኽሮም ክንምዕዶም ይግባእ። ብናይ ንስሓ ኣቦ ክንመኽሮም ይግባእ። ንቤተ ክርስቲያን ክንነግራ ይግባእ። ኮነ ኢሎም ንዘብሉ ሰባት ድማ ምፍላይ እዩ። ምኽንያቱ ዘለናሉ ዘመን ረቂቕ ዝኾነ ክሕደታት፣ እቲ ኣብ ፖለቲካ ዝለመድዎ ስርዓት፣ ተንኮል፣ ክፍኣት ኣብ ቤተ ክርስቲያን የተኣታትውዎ ስለ ዘለዉ ካብዚ ነገር እዚ ክንጥንቀቕ ይግባኣና። ስለዚ እዩ ዘማር ዳዊት ኣብ መዝሙር 74 ቁጽሪ 2 ተዘከር ማኅበረከ ዘአቅደምከ ፈጢረ፣ ኣቐዲምካ ዝፈጠርካዮ ማሕበርካ ዘክር። ስለዚ ኣብታ ሓንሳእን ንሓዋሩን ንቅዱሳን ዝተዋህበት እምነት፣ እሳ ድማ ኦርቶዶክስ ተዋህዶ ሃይማኖት፣ ኣብኣ ጸኒዕና ብንስሓ ህይወት ተመላሊስና ቅዱስ ስግኡን ክቡር ደሙን ተቐቢልና ምስቶም ቅዱሳን ሕብረት ኣብ ሰማይ ዘለዉ ምስኣቶም ንኽንነብር ናይ እግዚኣብሔር ኣምላኽ ቅዱስ ፍቓዱ ይኹነልና። ከምኡ ድማ ናይ ቅድስተ ቅዱሳን ንጽህተ ንጹሃን ድንግል ማርያም ወላዲተ ኣምላክ ጸሎታን ኣማላድነታን ኣይፈለየና። ናይ ኩሎም እዞም ክንጠቕሶም ዝጸናሕና ቅዱሳን መላእክቲ፣ ቅዱሳን ነቢያት፣ ቅዱሳን ሃዋርያት፣ ቅዱሳን ደናግል መነኮሳት፣ ናይዞም ኩሎም ቅዱሳን ኣቦታትና በረኸቶምን ረድኤቶምን ኣይፈለየና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይጽንሐልና።